ሰላም ዝኸበርኩም ተዓዘብቲ RBL TV ኢንተርቴይንመንት፣ ከመይ ትኾኑ? ሎም ድማ ንዓኹም ጠቓሚት ዝበልክዋ ቪድዮ ብዛዕባ Wechselpräposition ሒዘልኩም መፂአ ኣለኹ። እዚ ከዓ ዘበገሰኒ ምኽንያት ትማሊ ኣብ ዘውረድክዋ ቪድዮ ብዛዕባ wovor፣ davor፣ vor፣ Dativ ኩሉ ግዜ ዝብል ኮመንት መፂኡኒ። ኣነ ግን ሎማዓንቲ ብዛዕባኡ ክገልፅ መዲበ ኣለኹ ማለት እዩ። Wechselpräposition ዝበሃሉ ሰሚዕኩሞም እንተኾንኩም ማለት እዩ፣ ትሽዓተ ዝኾኑ እዮም። ንኣብነት in፣ an፣ auf፣ neben፣ hinter፣ über፣ unter፣ vor፣ zwischen። እዞም Wechselpräposition ዝበሃሉ ኣብቲ ቨርብ ዲፐንድ ኮይኖም ሓንሳብ ሓንሳብ Dativ ክኾኑ ይኽእሉ፣ ሓንሳብ ሓንሳብ ከዓ Akkusativ ክኾኑ ይኽእሉ። ዲፐንድ እዮም ዝኾኑ እምበር ኩሉ ግዜ Akkusativ ወይ Dativ ክኾኑ ኣይክእሉን እዮም። ሕጂ ንኣብነት እዛ ስእሊ ንሪኣ እንተለና ኮይና Dativ ንጥቀመሎም ኩሉ ግዜ ኣብ außer፣ zu፣ nach፣ bei፣ von፣ aus፣ mit፣ seit፣ gegenüber። ኩሉ ግዜ Akkusativ ንጥቀመሎም እንተኾይንና ከዓ bis፣ durch፣ für፣ ohne፣ gegen፣ um። እዚኦም ኩሉ ግዜ Akkusativ እዮም። እቶም በታ ሓንቲ ቦታ ዘለዉ ከዓ ኩሎም Dativ ኩሉ ግዜ ንጥቀመሎም። እዞም ኣብ ማእከል ዘለዉ ግን Wechselpräposition እዩ። Wechsel ማለት ምቅያር ማለት እዩ። ስለዚ Wechselpräposition ዝበሃሉ እዞም ትሽዓተ በዓል እዞም unter፣ hinter፣ über ኩሉ ግዜ ኣብቲ ቨርብ ዲፐንድ ኮይኖም ሓንሳብ ሓንሳብ Dativ ክኾኑ ይኽእሉ፣ ሓንሳብ ሓንሳብ ከዓ Akkusativ። ንኣብነት ሕጂ vor ትማሊ ዝገለፅኳ ኩሉ ግዜ Dativ ኣይኮነትን፣ ኩሉ ግዜ ከዓ Akkusativ ኣይኮነትን። እንታይ ደኣ Wechselpräposition። ስለዚ ሓቢርና ንርአ። ብኣብነት ገይረ ክገልፆም እየ። መጀመርታ ትርጉሞም ክገልፀልኩም እየ። ኦኬ፣ vor ማለት እንታይ ማለት እዩ? Vor ማለት እዛ ስእሊ ትረኣየና እንተላ ኮይና vor እዚ ሰብኣይ ኣብ ቅድሚ እታ ማኪና ኣሎ። ስለዚ vor ማለት ኣብ ቅድሚ ማለት እዩ። Neben ማለት ከዓ ኣብ ጎድኒ ማለት እዩ። ኣብ ጎድኒ ስእሊ ክርእየኩም ይፅንሑ። እዚ ሰብኣይ neben ኣብ ጎድኒ እታ ማኪና ኣሎ። ኣይቀረበን ግን ቁሩብ ርሕቕ ኢሉ ከሎ ኣብ ጎድኒ እታ ማኪና ኣሎ። ኣብ ጎድኒ ማለት እዩ። An ማለት ከዓ ኣብ ጎድኒ ምፅጋዕ ማለት እዩ። An ማለት neben ኣይኮነን ግን ልክዕ ብትግርኛ ተርጉመያ እንተኸይደ ኣብ ጎድኒ ክትፅጋዕ ከለኻ ናብ ሓደ ነገር ማለት እዩ። ንኣብነት ኣብዚ ንሪኣ ኣለና ማለት an እቲ ሰብኣይ ናብታ ማኪና ተፀጊዑ ኣሎ። Neben und an ፍልልያቶም neben ኩሉ ግዜ ኣብ ጥቓ ክትፈላለ ከለኻ Abstand ክህሉ ኣለዎ፣ ርሕቀት ክህሉ ኣለዎ። An ክኸውን እንተኾይኑ ግን ክትፅጋዕ ኣለካ። ስለዚ እቲ ሰብኣይ ኣብታ ማኪና ተፀጊዑ ኣሎ፣ ብጎኒ ከሎ ማለት እዩ። Über ከዓ፣ über ማለት ሕጂ እዚኦም የገድሱን እዮም፣ Wechselpräposition እዮም ዝበሃሉ ብምሉኦም። ምክንያቱ ክገልፆም ስለ ዘለኒ ማለት እዩ። ሕጂ über ማለት ከዓ ኣብ ላዕሊ ማለት እዩ። ከመይ ማለት እዩ ኣብ ላዕሊ? ኣብ ስእሊ ክርእየኩም እየ። Über እዚ ሰብኣይ ትሪእዎ ኣለኹም። Über ኣብ ላዕሊ፣ above ማለት ብእንግሊሽ ልዕሊ እቲ ጠጠው ኢሉ የለን ኣብ ልዕሊ ማኪና፣ ግን ካብ ልዕሊ ማኪና ንላዕሊ ወፂኡ ኣሎ። ኣብ ላዕሊ ማለት እዩ። ኣብ መንጎ እታ ማኪናን ኣብ መንጎ እቲ ሰብኣይን ክፈላልይዎም ኣሎ፣ ይነጥር ኣሎ ማለት እዩ። ኣብ ላዕሊ ኣሎ። Über ንብሎ። Über። Hinter ማለት ከ እንታይ ማለት እዩ? Hinter ማለት ከዓ ኣብ ድሕሪት ማለት እዩ። ኣብ ድሕሪት ንኣብነት hinter ትሪእዎ ኣለኹም። Hinter ኣብ ድሕሪት እታ ማኪና ኣሎ። እዚ ማለት እዩ። ድሕሪት እታ ማኪና ኣሎ። ድሕሪት እታ ማኪና ኣሎ። Zwischen ማለት እንታይ ማለት እዩ? Zwischen ማለት ከዓ ኣብ መንጎ፣ ኣብ መንጎ ማለት እዩ። ንኣብነት እዚኣ ትረኣየና ኣላ። እዚኣ ኣብ መንጎ ክልተ ማኪና ሰብኣይ ኣሎ ማለት እዩ። Zwischen ይበሃል። In ማለት ከዓ እዚ እኳ ምርኣይ ኣየድልየናን እዩ። ኣብ ውሽጢ ማለት እዩ። ኣብ ውሽጢ ማለት ከዓ ሕጂ in እዚ ሰብኣይ ኣብታ ውሽጢ ማኪና ኣሎ ማለት እዩ። In ማለት ከዓ ኣብ ውሽጢ ማለት እዩ። Gut። ኡንተር ማለት ከዓ ኣብ ታሕቲ ማለት እዩ። እዚ ሰብ ኣብ ትሕቲ ማኪና ኣሎ ማለት እዩ። ኡንተር ማለት ኣብ ታሕቲ ማለት እዩ። ኣውፍ ማለት ከዓ ኣብ ላዕሊ ማለት እዩ። ኣውፍ ማለት ኣብ ላዕሊ፣ ኣብዚ ትሪእዎ ኣለኹም ኣውፍ ኣብ ልዕሊ እታ ማኪና ኣሎ። ሕጂ ፍልልይ ኣብ መንጎ ኣውፍ ኡንድ ዩበር ፍልልያት ኣለውና። ዩበር ክበሃል ከሎ ኣብ ልዕሊ እታ ማኪና ከሎ ግን ኣብ ሽታን ፍልልይ ኣለዎ። ኣባቭ ማለት እዩ ብእንግሊሽ ትርጉማ። ዩበር ማለት ኣብ ላዕሊ ማለት እዩ። ኣውፍ ማለት ከዓ ኣብ ልዕሊ እታ ማኪና ከሎ ግን ጠጠው ኢሉ ኣሎ ኣብታ ማኪና ማለት እዩ። ዩበር ግን ኣብ ላዕሊ ኣሎ ማለት እዩ። ሕጂ ባይሽፒል ሒዘልኩም ኣለኹ፣ መፂአ ኣለኹ። ቀንዲ ግን ኣብ ፎር እታ ትማሊ ክልተ ሰባት ገለ ኮመንት ፅሒፎም ነይሮም፣ ፎር ዳቲቭ እያ ዝብል ፅሒፎም ስለ ዝነበሩ ብዛዕባ ክሳይ ክብል ማለት እዩ። ኦኬ፣ ኣክሲዮን ቨርብን ቮሂን ማለት ኩሉ ግዜ ኣኮዛቲቭ ማለት እዩ። ቮሂን ናበይ ማለት እዩ። ምክንያቱ ቬክተር ፕሪፖዚሽንስ ኣብ ዳቲቭን ኣብ ኣኮዛቲቭን ክሳይ ስለ ንገብር ዴክሊናሲዮን ክንሕሉ ኣለና ማለት እዩ። ቮሂን እቲ ኣክሲዮን ኩሉ ግዜ ኣኮዛቲቭ፣ ናበይ፣ ቤቬጉንግ፣ ክትንቀሳቀስ ከለካ፣ ዝኾነ ነገር ክንቀሳቀስ ከሎ፣ ኣክሽን ክገብር ከሎ ኣኮዛቲቭ ንብሎ። ቮ ከዓ ኩሉ ግዜ ኣበይ ማለት እዩ። ኣበይ ማለት እዩ። ኣበይ። ቮ ከዓ ኩሉ ግዜ ዳቲቭ እዩ። ሕጂ ንኣብነት ኣበይ ኣለኻ እንተኢልካ፣ ኣነ ኣብ ቤት ትምህርቲ ኣብ ክላስ ኣለኹ እንተኢልካ፣ ቮ ቢስት ዱ እንተኢልካ፣ እዚኣ ኣብ ክላስ ዘለኻ ማለት፣ ኢሽ ቢን ኢን ደር ሹለ፣ ኣብ ክላስ ከም ዘለኻ ትነግር ኣለኻ ማለት እዩ። ትንቀሳቀስ ከም ዘለኻ ግን ትገልጽ ኣለኻ። ቮ ጌስት ዱ ሂን እንተኢልካ ሕጂ ናበይ ትኸይድ ኣለኻ? ኢሽ ጌ ኢንስ ኪኖ፣ ንሲነማ ከይድ ኣለኹ ማለት እዩ ትብል ኣለኻ። ስለዚ ኣኩዛቲቭ ትጥቀም ኣለኻ ማለት እዩ። ኦኬ፣ ባይሽፒል ኣለውና። ብፍላይ ፎር ከም ትማሊ ትፅሕፉ ነበርኩም ኣብ ኮመንት ዝረኣኹዎ ማለት እዩ። ኦኬ፣ እዚአን ክትምልሱለይ ደልየ ኣለኹ። እቶም ትማሊ ኮመንት ትፅሕፉ ነበርኩም ክልተ ሰባት፣ ፎርስ ኩሉ ግዜ ዳቲቭ እዩ ዝበልኩምኒ። ኣነ ከዓ እቃወም ኣለኹ። እዚኣ ፎር ኩሉ ግዜ ዳቲቭ ኣይኮነን። እንታይ ደኣ ቬክስል ፕሪፖዚሽን። ምክንያቱ ኣብዚ ኣበሎ ኣብዚ ገሊፀልኩም ነይረ። ኡንተር ፎር፣ ፎር ኩሉ ግዜ ቬክስል ፕሪፖዚሽን እዩ። ፎን እንተኮይኑ እዩ ኩሉ ግዜ ዳቲቭ። ስለዚ ኣብዚኣ እስኪ መልስዋ፣ ምርዳእ እንተ ኣብያትኩም ከዓ ኣብ ኮመንት ፀሓፉለይ። ኦኬ፣ ኣብዚኣ ደር ሁንድ ጌት ፎር ብላ ብላ ቲወር፣ ደር ሁንድ ስቴት ፎር ብላ ብላ ቲወር። ፎር ኣቐዲመ ገሊፀ ስለ ዝነበርኩ ብቕድሚ ማለት እዩ። ትርጉማ ከዓ ደር ሁንድ ጌት፣ እቲ ከልቢ ይኸይድ ኣሎ ማለት እዩ። ብቕድሚ እታ ገዛ። ኣርቲክል ቲወር እንታይ ትወስድ? ዲ። ኦኬ፣ ኣብዚኣ እታ ካልኣይቲ ከዓ ባይሽፒል ደር ሁንድ ስቴት ፎር ብላ ብላ ቲወር። ሕጂ ኣብዚኣ እስኪ ንገሩኒ፣ ትማሊ ኮመንት ትፅሕፉ ነይርኩም። ፎርስ ኩሉ ግዜ ዳቲቭ ድዩ ኣኩዛቲቭ? ዳቲቭ እዩ ትብሉ ነይርኩም። ኣነ ግን ኣይኮነን። ሓንሳብ ሓንሳብ ኣኩዛቲቭ ክኸውን ይኽእል እዩ፣ ሓንሳብ ሓንሳብ ዳቲቭ ክኸውን ይኽእል እዩ። እንታይ ማለት እዩ ከዓ እዚ? ቬክስል ፕሪፖዚሽን ማለት እዩ። ሕጂ ትርዳእና እንተልያ፣ ምናልባት እዚኣ ክትርዳእኩም ትኽእል ተስፋ ገብር። ደር ሁንድ ጌት ፎር ብላ ብላ ቲወር። እቲ ከልቢ ብቕድሚ ገዛ ይኸይድ ኣሎ። ስለዚ ኣኮዛቲቭ እዩ። ደር ሁንድ ስቴት ፎር ብላ ብላ ቲወር። እቲ ከልቢ ብቕድሚ እቲ ገዛ ጠጠው ኢሉ ኣሎ። ሕጂ ፍልልይ ኣሎ። ተቐዳሚቲ እንታይ ትበላ? ደር ሁንድ ጌት ፎር ብላ ብላ ቲወር። እቲ ከልቢ ኣብ ቅድሚ እቲ ገዛ፣ ብቕድሚ እቲ ገዛ ይኸይድ ኣሎ። ሕጂ እንታይ ክንብል ኢና ማለት መልሳ ኣብዚኣ? ደር ሁንድ ጌት ፎር ዲ ቲወር። ኣነ ከምዚ ኢለ መሊሰ ኣለኹ። ፎር ዲ ቲወር። ደር ሁንድ ጌት ፎር ዲ ቲወር። እንታይ እያ እዚኣ? ኣኩዛቲቭ። ኣኩዛቲቭ። ደር ሁንድ ጌት ፎር ዲ ቲወር። ደር ሁንድ ጌት ፎር ዲ ቲወር። እቲ ከልቢ ብቕድሚ ገዛ ከይድ ኣሎ። ኦኬ፣ ፎር ኢና ንብል ዘለና ኣብዚ። ፎን ንብል ኣለና። ደር ሁንድ ስቴት ፎር ዲ ቲወር ኣብ ኖሚናቲቭ ኣርቲክል ኖርማል ዲ ቲወር እዩ ዝበሃል። ኣብ ኣብ ዳቲቭ ከዓ ደር ኢና ንብል ማለት እዩ። ጉድ። ሕጂ እዛ ቀዳመይቲ ኣኮዛቲቭ እያ፣ እታ ካልኣይቲ ከዓ ዳቲቭ እያ። Der Hund geht vor die Tür. Der Hund steht vor die Tür. Vor der Tür. እቲ ከልቢ ብድሕሪ ገዛ፣ ብቕድሚ ገዛ ኣሎ፣ ቅድሚ እቲ ገዛ ኣሎ፣ ጠጠው ኢሉ ኣሎ። Steht። እዚ እዩ ዳቲቭ ዝገብሮ ዘሎ ማለት እዩ። Steht ስለ ዘሎ። ኣብዚ ግን geht። Geht እንተኮይኑ ከዓ ምንቅስቃስ እዩ፣ Bewegung እንተኮይኑ ከዓ ኣኮዛቲቭ እዩ። ስለዚ ተመሊሳትኩም ክትኸውን ተስፋ ገብር። ካልእ መግለፂ ናይ Wechselpräposition ስለ ዘለኒ እዚኣ እንድሕር ዘይተረዲኣትኩም ኣብ ኮመንት ፀሓፉለይ። እንድሕር ተረዲኣትኩም ግን ኖርማል ማለት እዩ። ኦኬ፣ ዳቲቭ። ዳቲቭ ኩሉ ግዜ ከም ተቐዲመ ክገልፆ ዝፀናሕኩ wo ማለት እዩ። ኣበይ ከም ዘለኻ ትሕብረሉ ማለት እዩ። ኦኬ፣ ቀዳመይቲ፣ Wo stehen die Bücher? ኣበይ ኣሎ እቲ ጥራውዝቲ? Die Bücher stehen auf dem Bücherregal. እቲ ጥራውዝቲ ኣብ ልዕሊ እንዳ መጻሕፍቲ ኣሎ። ሕጂ እንታይ እየ ዝብል ዘለኹ? Wo stehen። Wo እንተኮይኑ ኩሉ ግዜ ዳቲቭ እዩ። Wo stehen die Bücher? ኣበይ ኣሎ እቲ ጥራውዝቲ? Die Bücher stehen auf። እታ Wechselpräposition ንብላ ዘለና auf Bücherregal, das Regal ስለ ዝኾነ auf dem Bücherregal ንብላ ኣለና ማለት እዩ። ካልኣይቲ Beispiel፣ Wo hängen die Bilder? ኣበይ ተንጠልጢሉ ኣሎ እቲ ስእልታት? Wo hängen die Bilder? እዚ ሕጂ ዳቲቭ እዩ። Wo ስለ ዝብል ዘለኹ። Die Bilder hängen an der Wand. Die Wand ኢና ንብል። An ንጥቀም ኣለና Wechselpräposition። Die Bilder hängen an der Wand. እቲ ስእልታት ኣብ መንደቕ ተንጠልጢሉ ኣሎ። An። ሕጂ an ዳቲቭ ክኸውን ይኽእል፣ ኣኮዛቲቭ ክኸውን ይኽእል። ሕጂ ኣብዚ ብዳቲቭ ክገልፀልኩም እየ፣ ብኣኮዛቲቭ ከዓ እንታይ ከም ዝመፅእ ክንርኢ ኢና ማለት እዩ። Die Bilder hängen an der Wand. እቲ ስእልታት ኣብ መንደቕ ተንጠልጢሉ ኣሎ። ሕጂ ከዓ ክንሓትት ኢና፣ ሽዑ ክንምልስ ኢና ማለት እዩ። Wo liegt die Tasche? ኣበይ ተቐሚጡ ኣሎ እቲ ቦርሳ? ኦኬ፣ Die Tasche liegt unter dem Tisch. ሕጂ ካብ ብዛዕባ unter Wechselpräposition ንመፅእ ኣለና። እታ ቦርሳ ኣብ ትሕቲ ጣውላ ተቐሚጡ ኣሎ ማለት እዩ። Die Tasche liegt unter dem Tisch. ኣርቲክል Tisch እንታይ ትወስድ? Der Tisch. That's why ከዓ ሕጂ ኣብ ዳቲቭ dem ንጥቀም ዘለና ማለት እዩ። Wo steht der Stuhl? ኣበይ ኣሎ እቲ ሴድያ? ኣርቲክል ኖሚናቲቭ der Stuhl ንብላ ኣለና ማለት እዩ። Der Stuhl steht vor dem Tisch. Steht ስለ ዘለዎ ዳቲቭ ንጥቀም ኣለና። ሕጂ ኣብዚ እምበር ኩሉ ግዜ ኣይኮነን vor ዳቲቭ። Der Stuhl steht vor dem Tisch. Der Tisch, dem Tisch ኮይኑ ኣሎ ማለት እዩ። እቲ ሰድያ ኣብ ቅድሚ እቲ ጣውላ ኣሎ ማለት እዩ። Wo hängt die Lampe? Hängen ኩሉ ግዜ hängen ማለት ምንጥልጣል ማለት እዩ። ኣብ ሓደ ቦታ ክንጠልጠል ከሎ ዝኾነ ነገር ማለት እዩ። Wo hängt die Lampe? ኣበይ ተንጠልጢላ ኣላ እታ ልቺ? Die Lampe hängt über dem Sofa. Das Sofa, dem Sofa. ኣብ ዳቲቭ ማለት እዩ። ኖሚናቲቭ das Sofa ንብል፣ ኣብ ዳቲቭ ከዓ dem ንብል ማለት እዩ። Über dem Sofa። እታ ልቺ ኣብ ልዕሊ ሳሎን ተንጠልጢላ ኣላ ማለት እዩ። ኦኬ፣ ጉድ። እምበር ሕጂ እዚኦም ኩሎም ብዛዕባ ፎር ክገልፆም ፀናሕኩም ብዛዕባ ዳቲቭ እዮም። ሕጂ ልክዕ ንሳቶም ከዓ ኣብ ኣኮዛቲቭ ከመይ ከም ዝሰርሑ ክንሪኦም ኢና ማለት እዩ። ሕጂ ኣኮዛቲቭ ኩሉ ግዜ ዎሂን ኢና ንጥቀም፣ ናበይ ቢቬጉንግ ስለ ዝኾነ ማለት እዩ። ኦኬ፣ እስኪ ንርአ ሕጂ ከመይ ክኸውን። Wohin hängst du das Regel? ኣሸጋሪ ክኾነ ይክእል ትግርኛ ስለ ዝፅሕፈልኩም ዘለኹ ማለት እዩ። ናበይ ከተንጠልጥሎ ኢኻ እቲ ከብሒ መቐመጢ መፅሓፍቲ ማለት እዩ። ናበይ ከተንጠልጥሎ ኢኻ ማለት እዩ ይብለና ኣሎ ማለት እዩ። ዎሂን ማለት ሕጂ ኣብዚ ተንቀሳቕሶ ኢኻ ዘለኻ ባዕልኻ። Wohin hängst du das Regal? እቲ ናይ መፅሓፍቲ ሲ ኣበይ ክትቕምጦ ኢኻ? እቲ መቐመጢ መፅሓፍቲ ሲ ኣበይ ክትገብሮ ኢኻ? ኣበይ ክተንጠልጥሎ ኢኻ ትብለና ኣሎ ማለት እዩ። ሕጂ ኣብዚ ይሰርሕ ኣሎ ማለት እዩ። ኮፍ ኢሉ የለን። እንድሕር ጠጠው ኢሉ ዝኾነ ነገር ኣሎ ዳቲቭ እዩ። እንድሕር ዝንቀሳቐስ ኣሎ ኮይኑ ግን ኣኮዛቲቭ እዩ። ተማሂርና ፀኒሕና ምሽ? ሕጂ እምበኣር እንታይ ኢሉ ክምልስ እዩ? Ich hänge das Regal über das Sofa። እንተ ወቢ über እንታይ ሰሪሕና ነርና? ዳቲቭ ሰሪሕና ነርና። ሕጂ ግን ኣኮዛቲቭ ንሰርሕ ኣለና። Ich hänge das Regal über das Sofa። ኣርቲክል das Sofa እንታይ ይብል ኣሎ? ነቲ መቐመጢ መፅሓፍቲ ኣብ ልዕሊ መፅሓፍቲ ከቐምጦ እየ። ኣርቲክል das Sofa ኢና ንብል፣ ኣብ ኣኮዛቲቭ ከዓ das Sofa። ስለዚ ኣብዚ Ich hänge das Regal über das Sofa። ነቲ መቐመጢ መፅሓፍቲ ኣብ ልዕሊ መፅሓፍቲ ከቐምጦ እየ። ነቲ መቐመጢ መፅሓፍቲ ኣብ ልዕሊ፣ ሶሪ፣ über das Sofa። ሶፋ ማለት ሳሎን ማለት እዩ። ሳሎን። ነቲ መቐመጢ መፅሓፍቲ ኣብ ልዕሊ ሳሎን ከቐምጦ እየ ይብለና ኣሎ ማለት። ስለዚ ቢቬጉንግ ይሰርሕ ኣሎ፣ ከቐምጦ ስለ ዝንቀሳቐስ ዘሎ ኣኮዛቲቭ ክኸውን ኣሎ ማለት እዩ። ሕጂ Wohin stellst du den Computer? Der Computer, den Computer ኣብ ኣኮዛቲቭ። ናበይ ክትቐምጦ ኢኻ እታ ኮምፒውተር? ናበይ ክትቐምጣ ኢኻ እታ ኮምፒውተር? Ich stelle den Computer auf den Tisch። ሕጂ ኣብዚ ኸ ኣኮዛቲቭ ኮይኑ ኣሎ። ስለዚ auf፣ über እዚኦም ኩሎም ዌክስል ፕሪፖዚሽን እዮም። ኩሉ ግዜ ኣብቲ ቨርብ ዲፐንድ ክትኸውን ኣለካ። ሕጂ ኣብዚ stellen ስለ ዘሎ ኣብዚ stellen ማለት ኣብዚ እንታይ ፅሒፈ ኣለኹ? ክተቐምጦ ከለኻ ማለት እዩ። ሕጂ ንኣብነት Ich stelle den Computer auf den Tisch። ሕጂ ክትቀምጦ ዘለኻ Ich stelle ፕሬዘንት። Ich stelle den Computer auf den Tisch። ሕጂ እታ ኮምፒውተር ሲ እታ ልዕሊ ጠረጴዛ ተቐምጦ ኣለኻ ማለት እዩ። ስለዚ ናይ ምንቅስቃስ ባህሪ ተጥሪ ኣለኻ። Deswegen ኣኮዛቲቭ ማለት እዩ። Wohin hängst du die Kleidung? ናበይ ከተንጠልጥሎ ኢኻ ነቲ ክዳውንቲ? Ich hänge die Kleidung in den Kleiderschrank። ነቲ ክዳውንቲ ኣብ እንዳ ክዳውንቲ ክእትዎ እየ ትብል ኣለኻ ማለት እዩ። In den Kleiderschrank፣ der ኣርቲክል ንወስድ፣ ኣብ ኖሚናቲቭ der Kleiderschrank ንብል፣ ኣብ ኣኮዛቲቭ ከዓ den Kleiderschrank። Wohin legst du den gelben Teddybär? ኣበይ ከተቐምጦ ኢኻ እታ ብጫ ባምቡላ ድቢ? እታ ብጫ ባምቡላ ድቢ ኣበይ ከተቐምጦ ኢኻ ክኸውን ይኽእል እዩ። ሶሪ፣ ኣብዚ ሕጂ እዚኣ ኮፒ ንኽላ፣ እዚኣ ቤክ ኢለ፣ እዚኣ ኣብዚኣ ክገብራ ይኽእል እየ። እታ ብጫ ባምቡላ ድቢ ኣበይ ከተቐምጦ ኢኻ? ሕጂ ብትግርኛ እንታይ ክኸውን? Ich lege den gelben Teddybär unter das Sofa። እታ ብጫ ባምቡላ ድቢ ኣብ ትሕቲ ሳሎን ከቐምጣ እየ ትብል ኣለኻ ማለት እዩ። ስለዚ ዝኸበርኩም ኣሕዋተይ ሎማዓንቲ መዲብያ ዝነበርኩ እዚኣ እያ። ቀንዲ ከነስተውዕሎም ዘለና ኣብቲ ቨርብ ማለት እዩ። ሕጂ ንኣብነት ኣብዚ ቨርብ legen ስለ ዘሎ ኣኩዛቲቭ ክኸውን ማለት ኣይኮነን። ኣኩዛቲቭ ኩሉ ግዜ ምስቲ ሰንተንስ እዩ ዝኸይድ። Wohin legst du is Akkusativ። ሕጂ ኩሉ ግዜ in ኣኩዛቲቭ ማለት ኣይኮነን። እንታይ ደኣ Wechselpräposition ዝኾነ ኣብቲ ሰንተንስ ዲፐንድ ዝኸውን ኩሉ ግዜ ከዓ ይቀየር ማለት እዩ። ስለዚ ክቡራት ኣሕዋት ጠቕማትኩም ትኸውን ተስፋ ገብር። ብፍላይ እቶም ትማሊ ኣብዚኣ ትፅሕፉለይ ነበርኩም ተረዲኣትኩም ክኸውን ተስፋ ገብር። ብዛዕባ vor ማለት እዩ። ኣብዚኣ ከዓ ሕጂ ከመሓልፋ ዝደሊ ሓበሬታ vor ኩሉ ግዜ ዳቲቭ ኣይኮነን። እንታይ ደኣ Wechselpräposition እዩ። ኣብ Wechselpräposition ከዓ ከም ዝረኣናዮ der Hund geht vor die Tür፣ der Hund steht vor der Tür። ምክንያቱ ኣኩዛቲቭ እንድሕር Bewegung ናይ ምንቅስቃስ እንድሕር ኮይኑ እንድሕር ዳቲቭ wo stehen እንተኮይኑ ማለት ሕጂ ጠጠው እንድሕር ናይ ባህሪ እንድሕር ሃልይዎ ዳቲቭ ልክዕ ኣብዛ ሰንተንስ እዚኣ ተረዲኣትኩም ክትኸውን ተስፋ ገብር። እንድሕር ዘይተረዲኣትኩም ካልእ ባይሽፒል ገይረ ክሰርሓልኩም ይኽእል እየ። ፀገም የለን። ጥራይ ንስኹም einfach ኮመንት ጸሓፉለይ። Thank you። መዲብያ ዝነበርኩ ሎማዓንቲ እዚኣ ነይራ። ኣብ ቀጻሊ መደብ ብካልእ ክሳብ ንራኸብ። Thank you። ሰላም ቅነ።